እምበኣር ሎም መዓልቲ ሒዘ መፅየ ዘለኹ ቃል ኣብ ምጽናዕ ብዙሕ ምፍራይ ኣሎ እያ ትብል። ነቶም ትጽሕፉ፣ ኣብ ምጽናዕ ብዙሕ ምፍራይ ኣሎ። እስኪ ሎሚ ምፍራይ ክኸውን ይበሉ። ሎሚ ምፍራይ ክኸውን ብስም የሱስ ክርስቶስ፣ ኣሜን። ሃሌሉያ። መበገሲ ሓሳበይ፣ መበገሲ ሓሳብ ሒዘ ዝመጻኹ ወንጌል ዮሃንስ ምዕራፍ 15 እዩ። ወንጌል ዮሃንስ ምዕራፍ 15። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። ጎይታ ባዕሉ ኣብዚ ክዛረብ ከሎ እንታይ ይብል? ኣነ ናይ ሓቂ ጉንዲ ወይኒ እየ፣ ተኻሊኡ ኸኣ ኣቦ እዩ። ነቲ ኣባይ ዘሎ ፍረ ዘይፈሪ ዘበለ ኩሉ ጨንፈር የርሕቆ፣ ነቲ ፍረ ዘይፈሪ ዘበለ ጨንፈር ግና ኣዝዩ ምእንቲ ክፈሪ የጽርዮ። ንስኻትኩም ከኣ ሳላ እቲ ዝነገርኩኹም ቃል ድሮ ንጹሃት ኢኹም። ኣባይ ጽንዑ፣ ኣነ እውን ኣባኻትኩም። ጨንፈር ኣብቲ ጉንዲ ወይኒ እንተ ዘይጸንዐ፣ ካብ ርእሱ ክፈሪ ከም ዘይክእል፣ ንስኻትኩምን ኣባይ እንተ ዘይጸናዕኩም ከምኡ ኢኹም። ክሳብዚ ሕጂ ምሳሌ ክዛረብ ጸኒሑ፣ ክሳብዚ ብምስላይ ክዛረቦም ጸኒሑ። የሱስ ክርስቶስ ጎይታ እዩ። እምበኣር ብዛዕባ ምስላ ክምስል ከሎ እዚ ብዛዕባ ጉንድን ብዛዕባ ጨንፈርን እዩ ዝዛረብ ዘሎ። ብዛዕባ ጉንድን ብዛዕባ ጨንፈርን ግን ግዲ ኢልዎ ኣይኮነን። እንታይ ደኣ ነቲ ናህና ኣእምሮ ብዝጥዕም ከረዳእና ኢሉ ማለት እዩ። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። ኣሜን። መጀመርያ ብዛዕባ ዘርኢ ክዛረብ ምፈተኹ። ምኽንያቱ ፍረ ካብ ዘርኢ ስለ ዝመጽእ ማለት እዩ። ኣርእስትና እንታይ ንብል? ኣብ ምጽናዕ ብዙሕ ፍረ ኣሎ። ዘርኢ ናይ እግዚኣብሔር ፕሪንስፕል እዩ። ዘርኢ ናይ እንታይ ፕሪንስፕል ኢለኩም? ናይ እግዚኣብሔር ወይ ከዓ ናይ እግዚኣብሔር መሪሒ ማለት እዩ። ናይ ምንታይ መሪሕ? ናይ ምብዛሕ ወይ ከዓ ናይ ምፍራይ መሪሒ ማለት እዩ ዘርኢ። ኣብ ዘፍጥረት ምዕራፍ 1 ብምስልና ከም መልክዕና ሰብ ንፍጠር ምስ በለ እንታይ ኢሉ? ፍረዩን ተፋረዩን ኢልና ማለት እዩ። ፍረዩን ተፋረዩን ንምድሪ ከዓ ምልእዋ ኢልና። እግዚኣብሔር ተመስገነ ይኹን። ግን ዘርኢ ሂቡ እዩ ማለት እዩ። ነብሲ ወከፍ ቡቕሊ ንሰብ ዘርኢ ብምሃብ እዩ ፍረዩን ተፋረዩን ንምድሪ ምልእዋ ዝብል ዘሎ ማለት እዩ። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። እምበኣር ዘርኢ ናይ እግዚኣብሔር ፕሪንስፕል ወይ ከዓ ናይ እግዚኣብሔር መሪሕ እንፋረየሉ መሪሕ እዩ ኢልና ኣለና ማለት እዩ። ኢየሱስ ክርስቶስ ጎይታ እዩ። ንኣእምሮና ምእንቲ ከዳልዎ እንታይ ዓይነት ፍረ እፈሪ ኣለኹ ኢልካ እስኪ ነብሲ ወከፍና ሕቶ ንሕተት ንልብና። እስኪ ደድሕረይ በሉ፣ እንታይ ዓይነት ፍረ ይፈሪ ኣለኹ? ኢየሱስ ክርስቶስ ጎይታ እዩ። ስለዚ እንታይ ዓይነት ፍረ ንፈሪ ኣለና ክንርኢ ኢና ማለት እዩ። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። ንሕና ዘርእና ካብ ምንታይ? ካብ ቃል ኣምላኽ እዩ። ካብ ዘይጠፍእ፣ ካብ ህያው ዘይጠፍእ፣ ካብ ቃል ኣምላኽ ከም ብሓድሽ ተፈጢርኩም ኣለና። ካብ ዘይጠፍእ እንታይ? ካብ ዘይጠፍእ ዘርኢ። ዘርኢ ኢየሱስ ክርስቶስ። ኣዝርእቲ ኣይኮነን ዝብል ዘሎ፣ ዘርኢ። እቲ ዘርኢ ሓደ ጥራይ። ንክርስቲያን፣ ናይ ክርስቲያን ዘርኢ ሓደ ኢየሱስ ክርስቶስ እዩ። ንኣዳም እንታይ ኢልዎ? ነዝርእትኻ ኣይኮነን ኢልዎ እዩ። ኣብ ገላትያ ምዕራፍ 3 ቁጽሪ 16 ከም ንሓደ ከም ዝበሃል ንዘርእኻ ጥራይ ኢልዎ ማለት እዩ። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። ኣብ ቃል ኣምላኽ ዝተፈላለየ ዓይነት ፍረ ከም ዘሎ ቃል ኣምላኽ የረዳእና ማለት እዩ። ገለ ካብኣቶም ንምጥቃስ ፍረ፣ ብዙሕ ዓይነት ፍረ ሓደ ክርስቲያን ክፈርዮ ዘለዎ፣ የሱስ ክርስቶስ ከም ናይ ግሊ ጎይቱን መድሓኒን ምስ ተቐበለ ክፈርዮ ዘለዎ ፍረ ኣሎ። ብዝተፈላለየ መጽናዕትታት ካብ ራእይ ዮሃንስ ምዕራፍ 22 ጥቕሲ 1 ተበጊሶም እውን ካብታ ኦም ህይወት ኣብኡ ዘላ በብወርሒ ትፈሪ ዝብላ 12 ናይ መንፈስ ቅዱስ ፍረ ወይ ከዓ ብመንፈስ ቅዱስ ተሓጊዙ መንፈስና ዝፈርዮ ናይ መንፈስ ፍረ ከም ዘሎ ይዛረቡ ማለት እዩ። ካብኡ ግን ጥቕስ ንምጥቃስ ሓደ ሓደ ክጠቅስ እየ። የሱስ ክርስቶስ ጎይታ እዩ። ከም ቁጽሪ 1 ጠቒሰ ዘለኹ ፍረ መንፈስ ወይ ከዓኒ ፍረ ፍቕሪ ኢልዎ ኢንተርቸንጃብል እንዳቀያየረ ይጥቀመለን። ፍረ መንፈስ ማለት ፍረ ፍቕሪ ማለት እዩ። ብመንፈስ ተመላለሱ ማለት ብፍቕሪ ተመላለሱ ማለት እዩ። ብፍቕሪ ተመላለሱ ማለት ብፍረ ተመላለሱ፣ ብመንፈስ ተመላለሱ ማለት እዩ። ኢየሱስ ክርስቶስ ጎይታ እዩ። ፍረ መንፈስ። ገላትያ ምዕራፍ 5 ክንከይድ ኢና። ይቕልጥፈኩም ኣለኹ ድየ? ኢየሱስ ክርስቶስ ጎይታ እዩ። ገላትያ ምዕራፍ 5። ገላትያ ምዕራፍ 5 ካብ 22 ጀሚርና ከነንብቦ ኢና። ኢየሱስ ክርስቶስ ጎይታ እዩ። እቲ ፍረ መንፈስ ይብል፣ ብስም የሱስ ከንብቦ እየ። እቲ ፍረ መንፈስ ግና ፍቕሪ፣ ሓጎስ፣ ዕርቂ፣ ዓቕሊ፣ ለውሃት፣ ሕያውነት፣ እምነት፣ ህድኣት፣ ይኣኽለኒ ምባል እዩ። እዚ ከምዚ ዝመሰለ ዝጻረሮ ሕጊ የልቦን ይብል። እቲ ፍረ መንፈስ፣ እቶም ፍረታት መንፈስ ኣይኮነን ዝብል ዘሎ። እቲ ፍረ መንፈስ፣ እቲ ሓንቲ እያ። The fruit of the Spirit፣ ሓንቲ ጥራይ እታ ፍረ ማለት እዩ። እቲ ፍረ መንፈስ ኢሉ ፍቕሪ እዩ ዝብል። እቲ ካልእ ኣብ ውሽጢ ፍቕሪ እዩ ዘሎ ማለት እዩ። ሓደ ሰብ እንድሕር ናይ መንፈስ ፍረ ወይ ከዓ ናይ ፍቕሪ ፍረ ሃልይዎ፣ እቲ ዝፈርዮ ፍረ ካብኡ ቀፂሉ እንታይ እዩ? ካብኡ ቀፂሉ ዝፈርዮ ፍረ እንታይ እዩ? ሓጎስ ኢልዎ፣ ዕርቂ ኢልዎ፣ ዓቕሊ ኢልዎ፣ ለውሃት፣ ሕያውነት ኢልዎ፣ እምነት፣ ህድኣት ኢልዎ፣ ይኣኽለኒ ምባል ኢልዎ። ኢየሱስ ክርስቶስ ጎይታ እዩ። ኣሜን። ኢየሱስ ክርስቶስ ጎይታ እዩ። ኣሜን። እምበኣር ፍረ መንፈስ እንታይ እዩ? ብኣጠቓላሊ ፍቕሪ እዩ ማለት ፍረ መንፈስ። ኢየሱስ ክርስቶስ ጎይታ እዩ። ኣሜን። ሓደ ሰብ እንድሕር ብፍቕሪ ዝመላለስ ሃልዩ እንታይ እዩ? ትሑት እዩ ማለት እዩ። ዓቃሊ ማለት እዩ። ይኣኽለኒ እዩ ዝብል ማለት እዩ። ኢየሱስ ክርስቶስ ጎይታ እዩ። ኣሜን። ኣብዚኣ እታ ትሑት እኳ ኣይበላን፣ ግን ብእንግሊዝኛ ሚክነስ ኢልዋ ኣሎ ማለት እዩ። ሚክነስ ኢልዋ ኣሎ ማለት እዩ። ስለዚ ኢየሱስ ክርስቶስ ጎይታ እዩ። ኣሜን። እምበኣር ፍረ ፍቕሪ ትሕትና ኣሎ እዩ ማለት እዩ። ፍረ መንፈስ ትሕትና ኣሎ። ኢየሱስ ክርስቶስ ጎይታ እዩ። ኣሜን። ኢየሱስ ክርስቶስ ጎይታ እዩ። ካብኡ ቀፂሉ ካልእ ፍረ ናይ ሓደ ክርስቲያን ክፈርዮ ዘለዎ ፍረ እንታይ ኢልና? ቁፅሪ 1 ፍረ መንፈስ ኢልና ማለት ወይ ከዓ ፍረ ፍቕሪ። ፍረ መንፈስ እንድሕር ኢልና ሓፈሻዊ ምእንቲ ከይትኸውን ኢለ ፍረ ፍቕሪ ገይረያ ማለት እዩ። ቁፅሪ 2 ፍረ ጽድቂ ከዓ ኢልዎ። ናይ ጽድቂ ፍረ ከዓ ክንፈሪ ይግባአና እዩ። ክርስቲያን ናይ ጽድቂ ፍረ ክፈሪ ይግብኦ እዩ ማለት እዩ። እቲ ዝተቐበልናዮ ህያው ዝኾነ ቃል እግዚኣብሔር እንታይ ክንፈሪ ይሕግዘና እዩ? ፍረ ጽድቂ ክንፈሪ ይሕግዘና እዩ ማለት እዩ። ኢየሱስ ክርስቶስ ጎይታ እዩ። ኣሜን። ኣሜን። ኣብ ፊልጲ ምዕራፍ 1 ካብ 9 ክሳብ 11 እስኪ ዘንብበለይ ተሎ። ፊልጲ ምዕራፍ 1 ካብ 9 ክሳብ 11 ዘሎ ፍረ ሓወይ ይሓግዘኒ። ብስም የሱስ ከንብቦ እየ። ኣሜን። ንኽብሪ ኣምላኽን ምስጋንኡን እቲ ብየሱስ ክርስቶስ ዝርከብ ፍረ ጽድቂ መሊእኹም ክሳዕ እታ መዓልቲ ክርስቶስ መዐንቀፊ ዘይብሎም ንጹሃትን ምእንቲ ክትኮኑ፣ እቲ ዝሓይሽ ክትምርምሩ፣ እቲ ፍቕርኹም እውን ብፍልጠትን ብምስትውዓልን ዘበለ ኩሉን ኣዝዩ እናበዝሐ ክኸይድ እዚ እልምን ኣለኹ። ኣሜን። ፍረ ጽድቂ ኢልዎ ኣሎ በዓል። ፍረ ጽድቂ እምበኣር እቲ ንክርስቶስ ንኣምላኽ ዘሐጉሶ ዘበለ እንዳመርመርና ምኻድ እዩ ማለት እዩ። ጽድቂ ማለት ራይቸስነስ እዩ ድሎ ብእንግሊዝኛ፣ ወይ ከዓ ራይቸስነስ ዲፋይን ክገብሮ ከለኻ ራይት ስታንዲንግ ዊዝ ጎድ ማለት እዩ። ምስ ኣምላኽ ኣብ ቅኑዕ ቦታ ምቋም ማለት እዩ። ጽድቂ ማለት ኢየሱስ ክርስቶስ ጎይታ እዩ። ኣሜን። ራይት ስታንዲንግ ከምቲ ንእግዚኣብሔር ሲ ዘሐጉሶ እንዳመርመርኩም። እንታይ እዩ ንእግዚኣብሔር ዘሐጉሶ? ናይ እግዚኣብሔር ሰናይ ባህ ዘብል ፍጹም ፍቓድ እንታይ እዩ? እንዳመርመርና ክንከይድ ከለና ንሕና እንታይ ንበሃል? ፍረ ጽድቂ ንፈሪ ኣለና ንበሃል ማለት እዩ። ኢየሱስ ክርስቶስ ጎይታ እዩ። ኣሜን። ሽዑ እኳ ክርስቶስ ንሕና ሓጥኣን ክነስና እሱ ንሕና ጽድቂ ኣምላኽ ክንበሃል ሓጢኣት እንተኾነልና ናይቲ ተቐበልናዮ ጽድቂ ግን ፍረ ብተግባር ክነርኢ ኣለና ማለት እዩ። እቲ ፍረ ጽድቂ ዝብሎ ዘሎ ተግባር ጽድቂ እውን ኢልዎ ኣሎ ማለት ኣብ ካልእ ቦታ ተግባር ጽድቂ። ንኣብነት ኣብ ኢሳያስ 32:17 ክንከይድ ንኽእል ኢና። ኢሳያስ 32:17። እምበኣር ፍረ ጽድቂ ብተግባር ዝረአ እዩ ማለት እዩ። ኢየሱስ ክርስቶስ ጎይታ እዩ። ኣሜን። ኢሳያስ 32 ቁጽሪ 17። ብስም የሱስ ከንብቦ እየ። ግብሪ ጽድቂ ሰላም ኢሉ። ግብሪ ጽድቂ፣ ግብሪ ጽድቂ ሰላም፣ ፍረ ጽድቂ እውን ህድኣትን ደሓንን ንዘለኣለም ክኸውን እዩ ኢሉ። ኢየሱስ ክርስቶስ ጎይታ እዩ። ኣሜን። እምበኣር ንሕና ኣብ ዘለናዮ፣ ንሕና ጻድቃን ኢና እስከ በሉ። ንሕና ጽድቂ ኣምላኽ ኢና። ኣሜን። ንሕና ኣብ ዘለናዮ ህድኣትን ደሓንን እዩ። ኢየሱስ ክርስቶስ ጎይታ እዩ። ኣሜን። ኣሜን። ከምኡ እውን ኣብ ተወሳኺ ጥቕሲ ንምሃብ ኣብ ያዕቆብ 3:18 እውን ከምኡ ይብለና ማለት እዩ። ያዕቆብ፣ መጽሓፍ ያዕቆብ ብሓፈሻ ናይቲ ዝተቐበልናዮ ጽድቂ፣ ናይቲ ዝተቐበልናዮ እምነት፣ ናይቲ ዝተቐበልናዮ ቅድስና ብተግባር ክንፈሪ ናይ ማቹሪቲ ወይ ከዓ ናይ ፍረ መጽሓፍ እያ እሳ እታ መጽሓፍ ያዕቆብ ብምሉእ። ምኽንያቱ ኣብኡ እምነት ብዘይ ተግባር ክብል ከሎ ንርኢ ማለት እዩ። ኢየሱስ ክርስቶስ ጎይታ እዩ። ኣሜን። ኢየሱስ ክርስቶስ ጎይታ እዩ። ኣሜን። ካብኡ ቀጺሉ ቁጽሪ 3 ፍረ ቅድስና ኢሉና ኣሎ መጽሓፍ ቅዱስ። ገለ ካብቲ ክርስትያናት ክንፈርዮ ዘለና ኢና ንጠቅስ ዘለና። ፍረ መንፈስ ኢልና፣ ፍረ ጽድቂ ኢልና፣ ፍረ ቅድስና ኸኣ ክንፈሪ ይግብኣና እዩ። ንሕና ብክርስቶስ የሱስ ቅዱሳን ኢና፣ ቅዱሳን ኢና፣ ጻድቃናን ኢና፣ ጻድቃናት ኢና። ምኽንያቱ ኣብ ሮሜ መጽሓፍ፣ ኣብ ሮሜ ምዕራፍ 8 ከምኡ ይብለና፣ ነቶም ቀደም ዝፈለጦም ንዖም ጸውዖም፣ ነቶም ዝጸውዖም ኣጽደቖም፣ ነቶም ዘጽደቖም ከኣ እንዳበለ ብሕሉፍ መልክዕ ቀደሶም፣ ኣኽበሮም እንዳበለ ከይድ ከሎ ንርኢ። ስለዚ ንሕና ቅዱሳት ኢና። ካባና እግዚኣብሔር ዝጽበዮ ክንፈሪ ጥራይ። ምኽንያቱ እግዚኣብሔር ኣባና ኢንቨስት ገይሩ እዩ ማለት እዩ። ጽድቁ ኢንቨስት ገይሩ እዩ። ቅድስኑ ኢንቨስት ገይሩ እዩ። ጥበቡ ኢንቨስት ገይሩ እዩ ማለት። ስለዚ ክንፈሪ ጥራይ ዘድልየና ፍረ ቅድስና። ሮሜ ምዕራፍ 6 እስኪ ንርኢ። ካብ ሮሜ ምዕራፍ 6 22 ክሳብ 23። ኣንብበለይ ፍረ ሓወይ። ዓስቢ ሓጢኣትሲ ሞት እዩ፣ ውህበት ጸጋ ኣምላኽ ግና ብክርስቶስ ኢየሱስ ጎይታና ናይ ዘላለም ህይወት እዩ። ሕጂ ግና ካብ ሓጢኣት ሓራ ስለ ዝወጻእኩም፣ ንኣምላኽውን ስለ እተገዛእኩምዎ፣ ፍሬኹም ንቕድስና ኮይኑ ኣሎ። ሃሌሉያ። መወዳእትኡ ኸኣ ናይ ዘላለም ህይወት። Praise God። ሃሌሉያ። ኣሜን። ፍሬኹም እንታይ ኮይኑ ኣሎ? ንቕድስና ኮይኑ ኣሎ። ኣሜን። ካብ ሓጢኣት ተፈሊኹም ሲ ንእግዚኣብሔር ክትግዝእዎ ስለ ዝጀመርኩም፣ ርእስኹም ንእግዚኣብሔር ከተግዝኡ ስለ ዝጀመርኩም ሲ ፍሬኹም ንቕድስና ኮይኑ ኣሎ። ናይ ዘለኣለም ህይወት ድማ እንታይ እዩ? መወዳእቱ ኸኣ ናይ ዘለኣለም ህይወት እዩ። ኣሜን። ኢየሱስ ክርስቶስ ጎይታ እዩ። ኣሜን። ቅድስና ማለት ምፍላይ ማለት እዩ፣ ካልእ ኣይኮነን። ቅድስና ማለት ዝኾነ ነገር ዘይምስራሕ፣ ዘይምግባር፣ ዘይምዝራብ ዘይኮነሲ፣ ቅድስና ማለት ምሉእ ብምሉእ ንእግዚኣብሔር ምፍላይ ማለት እዩ። ከረንሲናሲ፣ እዚ ትሪኦ ዘለኻ ቆጥቋጥ፣ እዚ ትሪኦ ዘለኻ ከረን ቅዱስ እዩ እሞ ጫማኻ ኣውጽእ ኢልዎ። እቲ ከረን እግዚኣብሔር ስለ ዝዓረፎ፣ ንእግዚኣብሔር ስለ ተፈለየ ቅዱስ ኮይኑ እምበር፣ ካብቶም ካልኦት ኣኽራናት ዝፈልዮ ነገር የብሉን። ንሕና ኸኣ ሰብ ኢና፣ ኣብ ስጋ ኢና ዘለና። ንዓና ዝፈልየና ናይ እግዚኣብሔር መሕደሪ ስለ ዝኾንና ኢና። ናይ እግዚኣብሔር መሕደሪ እንተኾይንና ኸኣ ንእግዚኣብሔር ክንፍለ ይግብኣና እዩ ማለት እዩ። ብኹሉ፣ ብሓሳብና፣ በዘራርባና፣ በካይዳና ማለት እዩ። ኣብ ሓሳብና ንእግዚኣብሔር ክንቅድሶ፣ ኣብ ልብና ንእግዚኣብሔር ክንቅድሶ፣ ብኸናፍርና ንእግዚኣብሔር ክንቅድሶ፣ ብመዓልታዊ ምምላስና ኸኣ ንእግዚኣብሔር ክንቅድሶ ክንፍለየሉ ይግብኣና እዩ። እምበኣር ምቕዳስ ማለት ምፍላይ ማለት እዩ። ንእግዚኣብሔር ምፍላይ ማለት እዩ። ንእግዚኣብሔር ጥራይ ምዃን ማለት እዩ። ኣሜን። ኢየሱስ ክርስቶስ ጎይታ እዩ። ኣሜን። ኢየሱስ ክርስቶስ ጎይታ እዩ። ኣሜን። ካብ ሓጢኣት ተፈሊኹም ንእግዚኣብሔር ስለ ተፈሊኹም ፍሬኹም ንቕድስና ኮይኑ ኣሎ፣ መወዳእትኡ ኸኣ ናይ ዘለኣለም ህይወት ኢልና። ኢየሱስ ጎይታ እዩ። ኣሜን። እምበኣር ኣብዚ እንታይ እዩ ዝሕብረና ዘሎ? ሽሕ እኳ ጽድቂ ኣምላኽ ተተባሃልና፣ ሽሕ እኳ ቅዱሳት ተተባሃልና፣ መዓልታዊ ግን ንእግዚኣብሔር እንታይ ክንገብር ይግብኣና እዩ? ርእስና ከነግዝእን ክንፍለን ይግብኣና እዩ ማለት። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። ኣሜን። ክሳዕ ምጽኣት ጎይታ መንፈስኩም፣ ነብስኹም፣ ስጋኹም ብዘይ መንቅብ ክርከብ ይተሓሎ እዩ ዝብለና። ይተሓሎ እዩ ዝብለና። ኢየሱስ ክርስቶስ ኣብ መስቀል ኩሉ ወዲእዎ እዩ። It's done፣ ተወዲኡ እዩ። ኣሜን። ግን ክውዳእ ከሎ ግን ጸጋን ሓቅን ከኣ ሒዙ እዩ መጺኡ ማለት እዩ። ሕጊ ብሙሴ ተዋሂቡ ኢልና። ኢየሱስ ክርስቶስ ግና ጸጋን ሓቅን ሒዙ መጺኡ። ሕጂ ተወዲኡ ኢልካ እዩ ዝብለና ዘሎ፣ ዘኽእል ጸጋ ስለ ዝሃበና እዩ ማለት እዩ። ኢየሱስ ክርስቶስ ጎይታ እዩ። ኣሜን። ምኽንያት ኣብ ቲቶስ ምዕራፍ 2 ቁጽሪ 11 ጸጋ ኣምላኽ ተገሊጹ ምድሓን ኣምጺኡ ዝብለና። ግፍዕን ዓለማዊ ትምኒትን ክሒድና ከኣኒ ከመይ ጌርና ኣብዛ ዓለም እዚኣ ከም ንነብር ይምህረና ኣሎ፣ ይምህረና ኣሎ። መዓልታዊ፣ መዓልታዊ ዝምህረና ማለት እዩ። ካብ ግፍዕን ዓለማዊ ትምኒትን ክንርሕቕ ማለት፣ ርእስና ንእግዚኣብሔር ክንፈሊ ማለት፣ ክንቅደስ ማለት እዩ። That's why ኣብ ፊልጵ ምዕራፍ 2 ቁጽሪ 13 እውን ከምኡ ዝብለና፣ እቲ ድሌትን ግብርን ዝገብር እግዚኣብሔር ኣባኹም እዩ ኢልና፣ ድሕሪ ቀጺሉ ግን ድሌትን ግብርን ኣባና ዝገብር እግዚኣብሔር እኳ እንተኾነ፣ ካብኣ ከይረሓቐ ግን እንታይ ኢሉ ኣብታ ጥቕሲ ንሳ ኮይኑ፣ ምድሓንኩምሲ ብራዕድን ብምንቅጥቃጥን ኣብ ጸጽባሕ ፈጽሙ ኢሉ። ድሌትን ግብርን ዝገብር ኣባኹምሲ እግዚኣብሔር እዩ ክብል ጸኒሑስ፣ መሊሱ ከኣኒ ምድሓንኩም ብራዕድን ብምንቅጥቃጥን ኣብ ጸጽባሕ ፈጽሙ ማለት፣ እቲ ኣባኻትኩም ዘሎ ጸጋ እሱ የኽእለኩም እዩ ማለት እዩ። ንዕኡ ተኣዘዝዎ ማለት እዩ። ንዕኡ ስምዕዎ ማለት እዩ። ሃሌሉያ። ኣሜን። ሃሌሉያ። ኣሜን። እስኪ ንሕና ውሉድ ኣምላኽ ኢና በሉ። ንሕና ውሉድ ኣምላኽ። ብመንፈስ ኣምላኽ ኢና ኸዓ ንምራሕ። ብመንፈስ ኣምላኽ። ንመንፈስ ኣምላኽ ከዓ መዓልታዊ ኣሜን። ንእዘዞ ኢና። ኣሜን። ኢየሱስ ክርስቶስ ጎይታ እዩ። ኣሜን። ቀጺለ ሓንቲ ካብቲ ካልእ ፍረ ከዓኒ እተን ኣገደስቲ ኢለኩም ኣለኹ። ብመጽናዕቲ ዝተበጽሐ ወይ ካብ ጥቕስታት ከዓ ብዝተበጽሐ ማለት ክሳብ ሕጂ 12 ዓይነት ፍረ መንፈስ ከም ዘሎ እዩ ዝዝረብ። ግን ካብኦም እቶም ሓሙሽተ ጥራይ እየ ጽሒፈ። ሓምሻይን ናይ መወዳእታን ዝጸሓፍኮ ናይ ንስሓ ፍረ ይበሃል ማለት እዩ። ናይ ንስሓ ፍረ ብጣዕሚ ኣገዳሲ ዝኾነ ሓደ ክርስትያን ክፈርዮ ዘለዎ ፍረ ማለት እዩ። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። ኣሜን። ንስሓ ዝብል መሰረታዊ ትምህርቲ ክርስቶስ እዩ፣ ትምህርቲ ክርስትና እዩ። ዋላ እኳ ብሃዋርያ ብዮሃንስ መጥመቕ ዝተሰበኸ ስብከት እንተኾነ ንዓና እውን ሃዋርያ ጳውሎስ እውን ጽሒፍልና ኣሎ ማለት እዩ። ኢየሱስ ክርስቶስ ጎይታ እዩ። ሃዋርያ ጳውሎስ እውን ኣብ ግብረ ሃዋርያት ምዕራፍ 17:30 ከምኡ ኢሉና ማለት እዩ። እግዚኣብሔር ነቲ ዘበን ድንቁርናሲ ይሕለፍ ሓዲግዎ እዩ። ሕጂ ግና ነፍሲ ወከፍ ሰብ እንታይ ኢሉ ክንሳሕ ብወዲ ብክርስቶስ ኢየሱስ ይጽውዕ ኣሎ ኢልና ማለት እዩ። ኢየሱስ ክርስቶስ ጎይታ እዩ። ኣሜን። ኢየሱስ ክርስቶስ ጎይታ እዩ። ኣሜን። ንስሓ ዝብል ቃል፣ ንስሓ ዝብል ቃል ከምዚ ገይረ መሓረኒ፣ ከምዚ ገይረ ሕደገለይ ገለ እኳ እንተሃለዎ እቲ ሜይን ፖይንት ናቱ ግን እሱ ይኮነ። ንስሓ ካብ ሜታኖያ ዝብል ናይ ግሪክ ቃል ዝተወሰደ ኮይኑ ሜታኖያ ማለት ከዓኒ ብገዛእ ሓሳብካን ፍቓድካን መንገድኻ እንታይ ምግባር ምልዋጥ ማለት እዩ። ናብዚ ገጸ ይኸይድ ተነይረ ዩ-ተርን ይገብር ማለት እዩ። ናብዚ ገጸ ይኸይድ። ንስሓ ማለት እዚኣ ማለት እዩ። እቲ ሰራቒ ስርቁ ይግደፍ፣ እቲ ሓሳዊ ሓሶቱ ይግደፍ፣ እቲ ዘማዊ ዝሙቱ ይግደፍ ማለት ናብዚ ገጸይ ክኸይድ ጸኒሐ ዩ-ተርን፣ ዩ-ተርን። ኣብ መኪና ዝተምሃርኩም እንተለኹም እንዳኸድካ ጸኒሕካ ናብቲ ተመሊስካ ዩ-ተርን ይበሃል። ዩ ጌርካ፣ ዩ ጽሒፍካ ኢኻ ትምለስ ማለት እዩ። ስለዚ ንስሓ ማለት ድማ ኣንፈትካ ምልዋጥ ማለት እዩ። ምሉእ ብምሉእ። ኢየሱስ ክርስቶስ ጎይታ እዩ። ኣሜን። ኢየሱስ ክርስቶስ ጎይታ እዩ። እምበኣር፣ ኣብ ወንጌል ማቴዎስ ምዕራፍ 3 ካብ 8 ክሳብ 12 ዘሎ ናይ ዮሃንስ መጥመቕ ስብከት፣ ኣብኡ እቶም ፈሪሳውያን፣ እስራኤላውያን፣ ጸሓፍቲ፣ እቶም ኣኽረርቲ ናይ ሕጊ ናብኡ ክመጹ ክጥመቑ ምስ ረኣዮም፣ ኣቱም ገበርቲ ዓመፅ፣ ኣቱም ውሉዳት ኣትማን፣ ካብቲ ዝመጽእ ቁጥዓ ከም ተምልጡ መን ነገረኩም? እምበኣር ንንስሓ ዝበቅዕ ፍረ ግበሩ ኢልዎም። እምበኣር ንንስሓ ዝበቅዕ ፍረ ግበሩ ኢልዎም ኣለዉ። ኣብርሃም ኣቦ ኣለና ኢሎም ይምክሑ ነይሮም ማለት እዩ። ከምዚ ሕጂ ኣነ ንስኻትኩም ኢየሱስ ጎይታ እዩ፣ ጎይታ ኣለኒ፣ ጎይታ ከምዚ፣ ጎይታ ከምዚ ንብል ማለት እዩ። ሽሕ እኮ ሓቂ ተኾነ ኢየሱስ ጎይታና እንተኾነ፣ ግን ኢየሱስ ጎይታ እዩ ክንብሎ ዘኽእለና ንንስሓ ዝበቅዕ ፍረኻ ካባና ይጽበይ ማለት እዩ። ምኽንያቱ ጎይታይ ጎይታይ ዝብለኒ ኩሉ መንግስተ ሰማይ ኣይወርስን እዩ ኢልና። እንታይ ደኣ ፍቓድ እቲ ኣብ ሰማያት ዘሎ ኣቦይ ዝገብር፣ ፍቓዱ እንዳመርመርኩም ንእግዚኣብሔር ባህ ዘብሎ፣ ንየሱስ ባህ ዘብሎ፣ መዓልታዊ ከም ለባማት እምበር ከም ዓያሱ ዘይኮነ ኣብዛ እንታይ ኣብዚ ህይወት እዚ ኣብዛ ዓለም እዚኣ ተመላለሱ ይብለና። የሱስ ክርስቶስ ጎይታ እዩ። ኢየሱስ ጎይታ እዩ። ኣሜን። ኢየሱስ ጎይታ እዩ። ኣሜን። ካብተን ኣድለይቲ ፍረ ናይ ሓደ መንፈስ ቅዱስ ዝተቐበለ ፍረ ናይ ሓደ ቃል ዘይጠፍእ ዘርኢ ቃል ኣምላኽ ህያው ዝኾነ ቃል ዝተቐበለ ክፈርዮ ዘለዎ ፍረታት እዘን ሓሙሽተ ዝጠቐስናየን ኣገደስቲ ኢለ ዘምጻእክወን እየን ማለት እዩ። ኢየሱስ ጎይታ እዩ። ካብኡ ኣብቲ ወንጌል ዮሃንስ ምዕራፍ 15 ብጣዕሚ፣ ወንጌል ዮሃንስ ምዕራፍ 15 ብጣዕሚ ሰፊሕ ዝኾነ ናይ ጎይታናን መድሓኒናን ኢየሱስ ክርስቶስ ስብከት እዩ ማለት እዩ። ኣብ ቅነቲ ስቕለቱ ዝሰበኾ ስብከት እዩ። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። ኣሜን። ገለ ገለ ሰባት ክዛረብ ከለዉ ሓሙስ ምሸት ዝሰበኾ ስብከት እዮም ዝብልዎ ማለት እዩ። ስለዚ ሰፊሕ እኳ እንተኾነ ካብኡ ጸሚቐ ግን ሰለስተ ደረጃታት ምፍራይ ከም ዘለዎ ከዓ ተዛሪበ ኣለኹ ማለት፣ ጽሒፈ ኣለኹ ማለት እዩ። ካብኡ ብዘጽናዕኽዎ ጎይታ ብዝገለጸለይ ሰለስተ ደረጃታት ምፍራይ። እታ ቀዳመይቲ ምፍራይ ንረኽባ ኣብ ወንጌል ዮሃንስ 15:2። ኣብ ጥቕሲ 2 ተኸይድና ኣብቲ ናይ መበገሲ ጥቕስና፣ ነቲ ኣባይ ዘሎ ፍረ ዘይፈሪ ዘበለ ኩሉ ጨንፈር የርሕቆ፣ ነቲ ፍረ ዝፈሪ ዘበለ ጨንፈር ግና ኣዝዩ ምእንቲ ክፈሪ የጽርዮ። ነቲ ፍረ ዝፈሪ ጥራይ ኢልዋ ዘሎ። ፍረ ዝፈሪ። ኣነ ግን ነዚኣ እንታይ ኢለ ጽሒፈ ኣለኹ? ጽቡቕ ፍረ ዝፈሪ። ምኽንያቱ እታ ፍረ ተባሂላ ዘላ ኸዓ ጽብቕቲ ፍረ እያ። ጎይታ ፍረ ኢልዋ ዘሎ ኸዓ ጽብቕቲ ፍረ እያ ማለት እዩ። ክፉእ ፍረ ኣይኮነን ወይ ከዓኒ ካልእ ሕማቕ ፍረ ኣይኮነን፣ ጽብቕቲ ፍረ እያ። ስለዚ ቁጽሪ 1 ጽቡቕ ፍረ ምፍራይ። ወንጌል ዮሃንስ 15:2 ኢለኩም። ጽቡቕ ፍረ ምፍራይ። ቁጽሪ 2 ከዓ እንታይ ኢልዎ ኣሎ ጎይታ? ኣዝዩ ጽቡቕ ፍረ ምፍራይ ኢልዎ ኣሎ ከዓ። እሳ ከዓ ኣብ 15:2 ኣብኣ ከይወፃና ማለት እዩ። ነቲ ፍረ ዝፈሪ ዘበለ ጨንፈር ግና ኣዝዩ ምእንቲ ክፈሪ ኢሉ ኣሎ። የጽርዮ። ኣዝዩ ምእንቲ ክፈሪ፣ ኣዝዩ ጽቡቕ ፍረ ምእንቲ ክፈሪ እንታይ ይገብሮ? የጽርዮ። መጀመርታ ግን እንታይ ይደሊ ካባና? ዝተወሰነ ፍረ ንፈሪ ኣለና ድና ኣይንፈርን ክርኢ ይደሊ ማለት እዩ። ፍረ ንፈሪ ኣለና ዲና ኣይንፈርን ክርኢ ይደሊ እዩ ጎይታ። ምኽንያቱ ሓደ ኣገልጋሊ ናይ ሓደ ጊላ፣ ሓደ ጊላ ናይ ሓደ በዓል ግራት ሲ እንታይ ነይራቶ? ግራት በለስ ነይራቶ። እቲ ዋና ከዓኒ ፍረ ተለዋስ ክርኢ ይመጽእ ነይሩ ይብሎ። ፍረ ተለዋ። ሕጂ ፍረ ተለና ክርኢ ይደሊ እዩ መጀመርያ ጎይታ። ክንፈሪ ምስ ጀመርና እንታይ ገብረና? ይጽልጽለና። ኣዚና ምእንቲ ጽቡቕ ፍረ ክንፈሪ ኢየሱስ ክርስቶስ ጎይታ እዩ። ኣሜን። ናይ መጀመርያ ፍረ ጥራይ ኣይልዋ ደሎ፣ ጽቡቕ ፍረ። ካልኣይቲ ከዓኒ ኣዝዩ ጽቡቕ ፍረ ከዓ ምስ ተጸልጸልና ኣዝዩ ጽቡቕ ፍረ ክንፈሪ ንጅምር። ኢየሱስ ክርስቶስ ጎይታ እዩ። ኣሜን። ሰለስተ ከዓኒ እንታይ ኢልዋ ኣሎ? ብዙሕ ጽቡቕ ፍረ ዝፈሪ ከዓ ኢልዋ ኣሎ። ማች ፍሩት ኢልዋ ኣሎ። ዮሃንስ 15:5 ንረኽባ እሳ ከዓ። ኣብ ዮሃንስ 15:5 ንረኽባ። እቲ ጉንዲ ወይኒ ኣነ እየ፣ ጨናፍር ከዓ ንስኻትኩም ኢኹም። ብጀካይ ሓንቲ እኳ ክትገብሩ ኣይትኽእሉን ኢኹም እሞ፣ እቲ ኣባይ ዝጸንዕ ኣነ እውን ኣብኡ፣ ንሱ ብዙሕ ፍረ ይፈሪ። ብዙሕ ጽቡቕ ፍረ ይፈሪ። ኣብ ጎይታ ዝጸንዕ ብዙሕ ጽቡቕ ፍረ ይፈሪ። ኢየሱስ ክርስቶስ ጎይታ እዩ። ኣሜን። ኣብ ካልእ ስፍራ ነዚአን ጎይታ እንታይ ኢልወን ኣሎ? 100፣ 60፣ 30 ኢልወን ኣሎ። 100፣ 60፣ 30። እቲ ብዙሕ ጽቡቕ ፍረ ዝፈሪ 100 ኢልዎ ኣሎ ማለት እዩ። እቲ ኣዝዩ ጽቡቕ ፍረ ዝፈሪ 60፣ እቲ ፍረ ዝፈሪ ከዓ 30 እዩ። ኢየሱስ ክርስቶስ ጎይታ እዩ። ሰለስተ ደረጃ ምፍራይ ኣሎ። ንኣብነት ይስሐቅ ኣብ ብሉይ ኪዳን ኣብ ዘፍጥረት ምዕራፍ 26 ሲ ኣብቲ ጥሜት ነይሩ ሽዑ ካብ ዘመን ኣብርሃም ኣቦኡ፣ ኣዝዩ ዕጽፍታት ዝኾነ ጥሜት ነይሩ ማለት እዩ። ይስሐቅ ግን ኣብ ጌራር እንታይ ገበረ ይብለና? ዘርአ፣ ዘርኢ ዘርአ። ኣባና ቃል ኣምላኽ እዩ ተዘሪኡ፣ ኣብ ልብና ቃል ኣምላኽ እዩ ተዘሪኡ። ገሊኡ 60፣ ገሊኡ 100፣ ገሊኡ 60፣ ገሊኡ 30 ከዓኒ ይበቁል ማለት እዩ። ይስሐቅ ግን ዘርኢ ምስ ዘርአ፣ ይስሐቅ ክዘርእ ከሎ እንታይ ዘርኢ? ስርናይ ዘርኢ ክኸውን ይኽእል፣ ዕፉን መሸላ ዘርኢ ክኸውን ይኽእል። ኣብ መሬት እዩ ዘሪእዎ። 100 ሓፈሰ ይብለና። 100 ካዕበት ማለት እዩ። ንሓንቲ ፍረ ስርናይሲ ምስ ዘርኣ ምስ ወደቐት ምስ ተሰት ከምኣ ዝመስላ ፍረስ 100 ማለት እዩ። 100 ካዕበት ኢየሱስ ክርስቶስ ጎይታ እዩ። 10 ኩንታል፣ ንኣብነት 1 ኩንታል እንድሕር ዘሪኡ ብ100 ኣባዝሕዎ። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። እምበኣር ኣብ ሓደ ክርስቲያን ብውሕዱ 30 ዕጽፊ ክንፈሪ ይግባአና እዩ። መዓልታዊ ብንሰምዖ ቃል ኣምላኽ፣ መዓልታዊ ብነንብቦ፣ ብንመሃሮ፣ ብነጽንዖ፣ ብነሰላስሎ ካብኡ ኣብ ልብና 100%፣ 100 ዕጽፊ ክፈሪ ይግብኦ እዩ። ካብኡ እንተሓሚቕና ከዓ 60፣ ካብኡ እንተሓሚቕና ከዓ 30። ኢየሱስ ክርስቶስ ጎይታ እዩ። 30 ግን ሚኒመም እያ ንሓደ ክርስቲያን። ሓደ ክርስቲያን ክፈርዮ ዘሎ ሚኒመም 30 እዩ። ካብኡ ወፃኢ ግን ዳንጀር ኣለዎ ማለት እዩ። ዳንጀር ኣለዎ ማለት እዩ። ናይ ዘይምፍራይ ካብ 30 ንታሕቲ ዘይምፍራይ ኢልዎ ኣሎ ጎይታ። ዘይፈሪ ከዓ እንታይ ኢልዎ ኣሎ? ይቑረጽ ኢልዎ። ስለዚ እቲ ዳንጀር፣ እቲ ሓደጋ እንታይ እዩ? ምቑራጽ እዩ ማለት ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ኣብ ዮሃንስ 1:5-20 እንታይ ኢልዎ ኣሎ? ኢየሱስ ክርስቶስ እግዚኣብሔር መጺኡሲ ኣእምሮ ሂብና ኢሉ። ንመን ክንፈልጦ? ነቲ በዓል ሓቂ ክንፈልጦ። እቲ በዓል ሓቂ ኢየሱስ ክርስቶስ ኢልዎ ኣሎ። እቲ ናይ ሓቂ ኣምላኽን ናይ ዘለኣለም ህይወትን። እምበኣር እቲ ጉንዲ ወይኒ፣ እቲ ናይ ሓቂ ጉንዲ ወይኒ ኢየሱስ ክርስቶስ እንተኾይኑ፣ ካብቲ ናይ ሓቂ ጉንዲ ወይኒ ከዓ ምቑራጽ እንድሕር ሃልዩ ኮይኑ፣ ካብ ናይ ዘለኣለም ህይወት ንቑረጽ ኣለና ማለት እዩ። ምኽንያቱ ኢየሱስ ክርስቶስ ናይ ሓቂ ኣምላኽን ናይ ዘለኣለም ህይወትን ኢልዎ ኣሎ። ኢየሱስ ክርስቶስ ጎይታ እዩ። እስከ ኣነ ክፈሪ እየ በል። ኣነ ኣዝዩ ብዙሕ ፍረ ክፈሪ እየ በል። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። ሃሌሉያ። እቲ ዝጸውዓና እሙን እዩ። እቲ ዝጸውዓና እሙን እዩ። እሱ ፍቓድና ጥራይ እዩ ዝደሊ። ምኽንያቱ ንምንታይ እዩ ፍረ መጀመርያ ዝደልየልና ኢለ ኣነ? ባዕሉ ዘየፍርየልና ገለ ኢለ ኣነ። ተረድእ? ካብ ዝቖርጸናስ ባዕሉ ዘየፍርየልና ኢለ። ግን ፍቓድ ዝበሃል፣ ፍቓድ ዝበሃል ስለ ዘቐመጠልና መጀመርያ ባዕልና ኢኒሼት ክንገብር ይግባእና እዩ ማለት እዩ። ክንጅምር ይግባእና እዩ። ትሕት ኢሉ እንታይ ኢሉ ኣሎ ኣብ 7? ኣባይ እንተጸናዕኹም ኢሉ። ንምንታይ ኣነ ኣባኹም እንተጸናዕኹ ኢሉ ዘይጅምር ኣብዚ? ንስኻትኩም መጀመርታ ኣባይ እንተጸናዕኹም፣ ኣባይ እንተጸናዕኹም። እሱ ኣባና ክጸንዕ ጸገም የብሉን። ንሕና ኢና ንሕንግድ። ሓንሳብ ንየማን ሓንሳብ ንጸጋም ንብል ማለት እዩ። ስለዚ ብኣና ጀሚሩ። ንስኻትኩም ኣባይ እንተጸናዕኹም፣ ቃለይ እውን ኣባኻትኩም እንተሓደረ፣ እትደልይዎ ዘበለ ትልምኑ እሞ ይኾነልኩም። ብዙሕ ፍረ እንተፈረኹም ኣቦይ በዚ ይኸብር፣ ደቀ መዛሙርተይ ከዓ ትኾኑ ኢኹም ይብል። ሃሌሉያ። ኣሜን። ስለዚ ናይ ዘይምፍራይ ሓደጋ እንታይ ኢና ክንብል ጸኒሕና? ምቑራጽ። ካብቲ ናይ ዘለኣለም ህይወት ትቑረጽ ማለት። ምኽንያቱ እንታይ ይብል ዘሎ? ኣነ ናይ ሓቂ ጉንዲ ወይኒ እየ ኢሉ። እስኻትኩም ከዓ ጨናፍር ኢኹም ኢሉ። ነቲ ጨንፈር ፍረ እንተዘይረኺብሉ እንታይ ክገብሮ ኢሉ? ክቆርጾ ኢሉ። ኣኪቦም ከዓ እንታይ ክገብርዎም? ናብ ሓዊ ክድርብይዎም ኢሉ። ምኽንያቱ ካብቲ ህይወት ይፍለ እዩ ዘሎ። ጨንፈር ካብ ገዛእ ርእሱ ህይወት የብሉን። ምንጪ ናይ ጨንፈር ህይወት፣ ምንጪ ናተይ ናትኩም ህይወት መን እዩ? ክርስቶስ እዩ። ካብ ክርስቶስ እንተተፈሊና፣ ካብ ጸጋ እንተወዲቕና ህይወት የብልናን ማለት እዩ። ግን ጉድ ኒውስ ከ ኣሎ። ክንፈሪ እንድሕር ጀሚርና፣ ክንፈሪ እንድሕር ጀሚርና፣ እቲ ልምንዎ ዘበለ ኩሉ ይኾነልኩም ኢልና የሱስ ክርስቶስ ጎይታ እዩ። ናይ ምፍራይ ኣድቫንቴጅ ከዓኒ፣ ናይ ዘይምፍራይ ዲስኣድቫንቴጅ እንታይ ክንብል ጸኒሕና? ምቑራጽ። ምቑራጽ። የሱስ ክርስቶስ ጎይታ እዩ። ናይ ምፍራይ ኣድቫንቴጅ ወይ ከዓኒ ጥቕሚ ከዓ እንታይ? እንልምኖ ዘበለ ኩሉ ኣይኮነን ዶ ለሚንና፣ ኢድና ጥራይ ኮልና ተልዒልና ይኸውን እቲ ነገር ማለት እዩ። ኣሜን። እቲ ነገር ይኸውን። ተሓሲብናዮ ከማንሲ ይኸውን። ምኽንያቱ እንታይ ኢልና ኣሎ? ካብቲ እትሓስቦን እትልምንዎን እምብዛ ኣዕዚዙ ክገብር ዝከኣሎ ኣምላኽ ኢልዎ ኣሎ ማለት እዩ። ካብቲ እንሓስቦ ዝኾነ ነገር እንድሕር ሓሲብኩም፣ ኢማጂን እንድሕር ጌርኩሞ ጥራይ ከለኹም ብኣእምሮኹም፣ ጽባሕ ንጎ ገዛኹም ኳሕኩሑ ይመጽእ ማለት እዩ። ኣሜን። የሱስ ክርስቶስ ጎይታ እዩ። ኣሜን። የሱስ ክርስቶስ ጎይታ እዩ። ኣሜን። ሃሌሉያ። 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 እንታይ ክንብል ጸኒሕና? ጽቡቕ ፍረ ምፍራይ፣ ኣዝዩ ጽቡቕ ፍረ ምፍራይ፣ ብዙሕ ጽቡቕ ፍረ ምፍራይ። የሱስ ክርስቶስ ጎይታ እዩ። ፍረ ዘይፈሪ ዘበለ ግን እንታይ ኢሉ ኣሎ? ካብ ብሕጂ ኣብቲ ጉንዲ ወይኒሲ ማሕፀ ተቐሚጡ ኣሎ ኢልዎ ኣሎ። የሱስ ክርስቶስ ጎይታ እዩ። ኣሜን። ፍረ ዘይፈሪ ዘበለ ጨንፈር ኩሉ ተቖሪጹ ናብ ግዳም ይድርበ፣ ኣኪቦም ድማ ናብ ሓዊ የእትውዎ ኢሉና። ካልእ ሕማቕ ፍረ ዝበሃል ኣሎ። እንታይ ክንብል ጸኒሕና? ጽቡቕ ፍረ ብሓፈሻ ኣብ ሰለስተ ከፊልና ክንርኢ ጸኒሕና። ዘይምፍራይ፣ ሕማቕ ፍረ ክንርኢ፣ ሕማቕ ፍረ እውን ኣሎ እዩ። ምኽንያቱ ኣብ ማቴዎስ 12:32 ኦም ካብ ፍሪኡ ጽቡቕ ኦም ወይ ሕማቕ ኦም ምዃኑ ክትፈልጡ ሲ ካብ ፍሪኡ ከተለልይዎ ኢኹም ኢልና። ካብ ፍሪኡ ከተለልይዎ ኢኹም ኢልና። ሕማቕ ፍረ፣ ጽቡቕ ፍረ። ክንደይ ኢለኩም? ማቴዎስ 12:33። ሕማቕ ፍረ ኢሉ ኣሎ ማለት እዩ። ሕማቕ ፍረ ኢሉ ኣሎ። ናይዚ ሕማቕ ፍረ ቁሩብ ጥቕሚ እንታይ እዩ ዘለዎ? ክሳዕ መጨረሻ፣ ክሳዕ ምጽኣት ጎይታ፣ ክሳዕ ፍርዲ ኣይትቑረጽን ኢኻ ማለት እዩ። ኣይትቑረጽን ኢኻ። ምኽንያቱ ምሳሌ ክርዳድን ስርናይን ክዛረብ ከሎ ጎይታ ግደፍዎ ይዕበ ምስኡ ኢሉ ኣሎ። ይዕበ ምስኡ። ኣብ መወዳእታ ቀውዒ ምስ ኣኸለ፣ ምጽኣት ጎይታ ምስ ኮነ ማለት እዩ። ቀውዒ ምስ ኣኸለ፣ ፍርዲ ምስ ኮነ፣ ሽዑ ተኣሽሙ ክገብር፣ ዓየይቲ ልኢኸ ክፈላልየ ኢሉ ኣሎ ማለት እዩ። የሱስ ክርስቶስ ጎይታ እዩ። ነቲ ስርናይ ናብ ማዕኸኑ ከእትዎ፣ ነቲ ክርዳድ ድማ ኣኪቦም ናብ ሓዊ ክድርብይዎ ሲ ክሳዕ መወዳእታ ተጸበ ኢሉ ኣሎ። ሕጂ እዚ ሕማቕ ፍረ ምፍራይ፣ ንኣብነት ብስምካ ዶ ክብልዎ ከለዉ ንርኢ። ብስምካ ዶ ክሳዕ መወዳእታ ከም ተጸመሙ ስቕ ከም ዝበሎም ንርኢ ማለት እዩ። ከምኡ እንተዘይከውን ብስምካ ዶ ኣጋንንቲ ኣየውጻእናን ኢና፣ ብስምካ ዶ ኣይተነበናን ኢና ኣይምበልዎን ማለት እዩ። የሱስ ክርስቶስ ጎይታ እዩ። ዘይፈሪ ግና ሓደጋ ኣለዎ። ኣብ ክርስትና መጺኡ ዘይፈሪ it is very dangerous። ምኽንያቱ ጎይታናን መድሓኒናን የሱስ ክርስቶስ ነታ ዘይትፈሪ በለስ ወይ ከዓ ነዛ ዘይትፈሪ ግራት ኣማላዲ ተደይ ረኺባ፣ እታ ግራት ከማን ኣማላዲ ረኺባ። እቲ ዝዓይ ዝነበረሲ ሓደ ዓመት ተጸበየኒ ኢሉ ወሰን ወሰና ክኹስኩሳ፣ ማይ ከስትያ ድኹዕ ክገብረላ፣ ፕሊስ ሓደ ዓመት ተጸበየኒ ኢልዎ። 3 ዓመት እዩ። ድሕሪ 3 ዓመት እዩ መጺዋ። ብጎይታ ድሒና 3 ዓመት ምስ ገበርና ጎይታ ፍረ ክረክብ ይመጽእ ማለት እዩ። ንደቀ መዛሙርቱ 3 ዓመት ምስ መሃሮም እዩ በብክልተ ገይሩ ኣጋንንቲ ከውጽእ ልኢኾም። ኢየሱስ ክርስቶስ ጎይታ እዩ። ስለዚ ብጎይታ ሓደ ክርስትያን 3 ዓመት እንተገይሩ ጎይታ ካብኡ ፍረ ይጽበይ። ፍረ እንተረኸበሉ ኢሉስ ይመጽእ ይርኢ ማለት እዩ። ኢየሱስ ክርስቶስ ጎይታ እዩ። ኣብታ ግራት በለስ እቲ ኣብኡ ዝዓይ ዝነበረ ዓያይ ልክዕ ከም ናይ ኣብርሃም ንሰዶምን ገሞራን ዘማለደሎም ከማልድ ከሎ ንሪኦ። ጎይታይ ፕሊስ ሓንቲ ዓመት ተጸበየኒ ክብሎ ከሎ 4 ዓመት ማለት እዩ። ድሕሪ 4 ዓመት ግን ፈርቲግ። ድሕሪ 4 ዓመት ግን ፈርቲግ። ምኽንያቱ ነታ በለስ ጎይታ እንታይ ኣማዕዲ ምስ ረኣያስ ቆጻል በለስ ነበረት ይብላ። ቆጻል በለስ ብዙሕ ኣድቨርታይዝመንት ዘለዋ፣ በቃ ሆሆ፣ በቃ፣ መዝሙር ተረኣኻዮ፣ በቃ ሆሆ እዩ፣ በቃ ቃል ኣምላኽ ተረኣኻዮ፣ ከምኡ ዓይነት የለን። ግን እዚ ክንብሎ ዝጸናሕና፣ ፍረ የለን። ፍረ ክብለኩም ከለኹ እዚኣ ከይትጋገዩ፣ ብዛዕባ ከመይ ጌርካ ትዝምር፣ ከመይ ጌርካ ትሰብኽ፣ ገለ ኣይኮነን ፍረ ዝብል ዘሎ። ፍረ፣ ካራክተር እዩ። ናይ ሓደ ክርስትያን ከርእዮ ዘለዎ ባህሪ ወይ ስነ ምግባር እዩ ዝዛረብ ዘሎ ማለት እዩ። ብመንፈስ ቅዱስ ተሓጊዙ መንፈሱ ዝፈርዮ ስነ ምግባር ወይ ከዓ ካራክተር እዩ ፍረ ዝብሎ ዘሎ ማለት እዩ። ኢየሱስ ክርስቶስ ጎይታ እዩ። ኣሜን። ኢየሱስ ክርስቶስ ጎይታ እዩ። ኣሜን። ስለዚ ነታ በለስ ቅጽበት እንታይ ክገብራ ከሎ ጎይታ ንሪኦ፣ ከረግማ ከሎ ንሪኦ። ፍረ ረኸበላ፣ ቆጻል እያ፣ ብጣዕሚ እያ ትስሕብ፣ ቬሪ ኣትራክቲቭ እያ። ካብ ርሑቕ ብመስኮት ፌስቡክ ወይ ከዓ ብመስኮት ዩቲዩብ፣ ብመስኮት ቴሌቪዥን ክትረአ ከላ ቆጻል እያ። ከይድካ ግን ፍረ ፍቕሪ የብላ፣ ፍረ ጽድቂ የብላ፣ ፍረ ንስሓ የብላ፣ ብሓጢኣት ዝተመልአ። ሽዑ ጎይታ እንታይ ክገብር ከሎ? ክረግማ ከሎ፣ ክረግማ ከሎ። ይቑረጽ ዝበልናዮ ከዓ መርገም እዩ። ኣብዚ ዮሃንስ 15 ይቑረጽ። ሃዋርያ ጳውሎስ ነቶም ዘዕገርግሩኹም ስኾታ እግዚኣብሔር ተዝቖርጾም ኢልና ኣሎ። ተዝቖርጾም ክብል ከሎ ይረግሞም እዩ ዘሎ። ብግሪክ ኣናቴማ እዩ ዝብል። ኣናቴማ፣ ኣናቴማ ማለት ኣብ ቀዳማይ ቆሮንጦስ ምዕራፍ 16 ቁጽሪ 22 ንረኽቦ ማለት እዩ። ንጎይታና ዘየፍቅሮ እንተሎ ዝተረገመ ይኹን ይብል። ኣናቴማ ይኹን ይብል። ኣናቴማ ይኹን ማለት እዩ። ስለዚ ፍረ ፍቕሪ ዘየብሉ ሰብ ቆጻሊ ማለት እዩ። ስቕ ኢሉ ዝዝምር፣ ዝዘልል፣ ዘምልኽ፣ ዝሰብኽ፣ there is no fruit። ዝቕንጠብ ፍረ ግን የብሉ። ዝቕንጠብ ፍረ ፍቕሪ ግን የብሉ። ስለዚ ጎይታ እንታይ ይብሎ ማለት እዩ? ኣናቴማ ይብሎ ማለት እዩ። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። ሃሌሉያ፣ ሃሌሉያ። ሕጂ እቲ ጸገም ኣብዚ እንታይ እዩ? ከምቲ ሃዋርያ ጳውሎስ ቅድም ዝበለና ኣብ ግብረ ሃዋርያት 17:30፣ ነቲ ዘበን ድንቁርና፣ ነቲ ዘበን ዘይምፍላጥ እግዚኣብሔርስ እንታይ ገበሮ እዩ ዝብለና? ይሕለፍ ሓደጎ። God has overlooked the time of ignorance ይብለና። ነቲ ዘይምፍላጥና ግዜ እንታይ ገብሮ እዩ እግዚኣብሔር? ዕሽሽ ይብሎ፣ ይሓልፎ እዩ ማለት እዩ። ከከም ንቕሓትና፣ ከከም ፍልጠትና እዩ እግዚኣብሔር ዝፈርደና ማለት እዩ። ብኸምኡ ምኽንያት ሃዋርያ ጳውሎስ ንሰብ ኣብ ዕብራውያን ድዩ ዋላ ኣብ ዕብራውያን፣ ዕብራውያን ምዕራፍ 6 ድዩ ምዕራፍ 5 ተደይ ተጋግየ፣ ብምብዛሕ ዘበንኩምሲ መምሃራን ክትኮኑ ምስ ተገባእኩም እዩ ድበሎም ማለት እዩ። ስለዚ እግዚኣብሔር ብምብዛሕ ከም ዝብለኩም ዝጸናሕኩ 3 ዓመት ተጸብዩ መጺኡ ፍረ ደልዩ። ጥዑይ ጓሳ ስለ ዝነበረ ግን ኣማሊዱ ሓንቲ ዓመት ወሲኹሉ። ሓንቲ ዓመት ጥራይ ተጸበየኒ ኢልዎ። ኣብ 4 ዓመት ግን ፍረ ክደሊ። That's why ሃዋርያ ጳውሎስ እውን ልክዕ ከም ናይ ጎይታ ዝመሳሰል ቃላት ድቡር ዘይብሉ ኣሎ ሃዋርያ ጳውሎስ። ከም ብዝሒ ዘመንኩምሲ መምሃራን ክትኮኑ ምስ ተገባእኩም ኢሉ። ግን ገና ቆልዑት ኢኹም እሞ ጸባ ክምግበኩም የድልየኒ ኣሎ ኢሉ። በዚ ምኽንያት እግዚኣብሔር ኣብ ግብረ ሃዋርያት ምዕራፍ 17:30 ብባሪኡ ሃዋርያ ጳውሎስ እንታይ ኢሉ? ነቲ ዘበን ዘይምፍላጥ፣ ነቲ ዘበን ድንቁርና ይሕለፍ ሓዲግ ወይ God has overlooked it ኢልና ማለት እዩ። ሕጂ ግና ብወዱ ብየሱስ ክርስቶስ ተገሊጹ ንኹሉ ስለ ዝተገልጸ ኩሉ ሰብ ናብ ንስሓ ክመጽእ ይጽዋዕ ኣሎ ኢልና ማለት እዩ። የሱስ ክርስቶስ ጎይታ እዩ። ኣሜን። ያዕቆብ እውን ከምኡ ኢልና ኣሎ፣ ነቲ ጽቡቕ ነገር፣ ሰናይ ነገር ምፍላጥ፣ ምግባር ዝፈልጥ ግን ዘይገብሮ ንዕኡ እንታይ ይኾኖ ኢልና? ሓጢኣት ይኾኖ ኢልና። ሓጢኣት እንታይ እዩ? ካብ ኣምላኽ ምፍላይ ማለት እዩ ሓጢኣት። ኢየሱስ ክርስቶስ ጎይታ እዩ። ኣሜን። ኢየሱስ ክርስቶስ ጎይታ እዩ። ኣሜን። ጌጋ ይኾኖ ኣይኮነን ዝብለና ዘሎ። ጌጋ ይኾኖ ኣይኮነን። ጌጋን ሓጢኣትን በበይኑ። ሓጢኣት እንዳፈለጥካ ኢኻ ትገብሮ ሓጢኣት። ሕጊ እንተዘይህሉስ ሓጢኣት ኣይመፍለጠንን። ስለዚ ሓጢኣት ኦልረዲ ሕጊ ዘፍልጠካ ሓጢኣት ከም ዘሎ። ሕጊ እንተዘይህሉ ሓጢኣት ከም ዘሎ ኣይምፈለጥናን። ስለዚ ሓጢኣት እንድሕር ሰሚዕኹም እንዳፈለጥኩ እየ ገይረያ ማለት እዩ። ጌጋ እንተኾይኑ ሰኣን ምፍላጥ እየ ገይረ። የሱስ ክርስቶስ ጎይታ እዩ። ስለዚ ክምለስ ጥራይ ዘለኒ ማለት እዩ። ክምለስ ጥራይ ዘለኒ ማለት እዩ። ሓጢኣት እንተገይረ ክምለስ ጥራይ ዘለኒ። ኣብ ዘበን ጸጋ እየ ዘለኹ፣ ኣብ ዘበን ምሕረት እየ ዘለኹ፣ ገለ ኣይሰርሕን እዩ ማለት እዩ። ኣብ ዘበን ምሕረት ስለ ዘለና ኢና ከዓ ክንምለስ ንኽእል ዘለና። ኢየሱስ ክርስቶስ ጎይታ እዩ። ነታ ኣብ ዓለም ዘሎ ጎይታ ዘይተቐበለ ሰብ ንዑ እንታይ ኢኻ ትብሎ? ተኸፊሉልካ እዩ። ንዓ ጎይታ ተቐበል፣ ሓጢኣትካ ተሓዲጉልካ እዩ። ነዛ ኣብ ቤት ኣምላኽ ዘሎ ግን ተመለስ ኢኻ ትብሎ። ተመለስ ኢኻ ትብሎ፣ ድሕሪ ሓጢኣት ገይሩ ማለት፣ ድሕሪ ተጋጊ ማለት እዩ። ኢየሱስ ክርስቶስ ጎይታ እዩ። ኣሜን። ኢየሱስ ክርስቶስ ጎይታ እዩ። ኣሜን። ሃሌሉያ። ኣሜን። እምበኣር እታ ዝኸፍአት ነገር እንታይ እያ? እታ ዘይምፍራይ እያ ትብል። እታ ዘይምፍራይ ኣዝያ ዝኸፍአት እያ። ኣብታ ዘይምፍራይ ምቑራጽ ኣላ፣ ኣብ ናይ ዘለኣለም ሓዊ ከዓ ምድርባይ ኣሎ ማለት እዩ። እግዚኣብሔር ብመንፈሱ ክንፈሪ ይሓግዘና። ኣሜን። ኣይ ብሓይልኻን ኣይ ብኽእለትካን እንታይ ደኣ ብመንፈሰይ ዝበለ። ኣሜን። ኣይ ብሓይልናን ኣይ ብኽእለትናን ብመንፈሱ ግን ምፍራይ ይኾነልና። ኣሜን። ብመንፈሱ ምፍራይ ይኾነልና። ኣሜን። ፍሬና ብዙሕ ክኸውን፣ ነባሪ ክኸውን እግዚኣብሔር ይርዳእና። ኣሜን። ኢየሱስ ክርስቶስ ጎይታ እዩ። ኣሜን። እምበኣር ሕጂ ንጹር ክኸውን ኣብዚ ኣብ መጽሓፍ ቅዱስና መንፈሳዊ ውህበት ዝበሃል ኣሎ። መንፈሳዊ ውህበት ወይ ከዓ ናይ መንፈስ ምግላጽ፣ ፍረ መንፈስ ከዓ ዝበሃል ኣሎ። እዚ ኣብዚ ኣነ ዘገልግሎ ዘለኹ ብምንታይ? በቲ መንፈሳዊ ውህበት እምበር በቲ መንፈሳዊ ፍረ ኣይኮነን። ቃል ኣምላኽ እንዳጠቐስኩ እዚ ማይክሮፎን ሒዘ ክዛረብ ከለኹ ብመንፈስ እየ ዘገልግል ዘለኹ። ናይ ፊደል ዘይኮነሲ ናይ ምንታይ? ናይ መንፈስ ኣገልገልቲ ክንከውን ከኣልቲ ገበረና። ሃሌሉያ። ስለዚ ብመንፈስ ኢና እነገልግሎ። ኣሜን። እዚ ብመንፈስ እነገልግሎ ዘለና እንድሕር ፍረ መንፈስ ተደይ ተሓዊስዎ ጥቕሚ የብሉን። ብስምካ ዶ ኣጋንንቲ ኣውፃእና፣ ብስምካ ዶ 3 ሰዓት ምሉእ ኣይሰበኽኩን፣ ብስምካ ዶ ወንጌል ኣይዞርኩን ኢና ክንብል ማለት እዩ። ኢየሱስ ክርስቶስ ጎይታ እዩ። ሕጂ ኣብ ዓድና ሲ፣ ኣብ ዓድና ኣብ ሃገረሰብ ምናልባሽ ዛዕበኹም እንተለኹም እንታይ ትበሃል ኣላ? ጋዝ ትበሃል ኣላ። ካብታ ፋኑስ ንታሕቲ ዝኾነት ኩራዝ ትበሃል ኣላ። ላምባ ጋዝ እያ ትበሃል። ላምባ ትመልኣ፣ ሕጂ ክሪ ኣላታ። እቲያ ክሪ ውሽጢ ተእትዋ፣ እታ ክሪ መሰታኸያ፣ ተዓፅዋ ማለት። ድሕሪኡ እታ ክሪ ላዕሊ ተውፅኣ። ክርቢት ጌርካ ምስ ሸርጠጥካያ፣ ሓደ ወርሒ ምሉእ እቲ ጋዝ ኣብኡ ታሕቲ ከይተወደአ ብሰሪ እታ ክሪ የብርህ ማለት እዩ። ምሉእ ለይቲ እንዳብርሀ የብርሃልካ ማለት እዩ። ለይተ ለይቲ። እዚኣ ኩራዝ ትበሃል ንእሽተይ እታ ጋዝ ማለት እዩ። ኢየሱስ ክርስቶስ ጎይታ እዩ። ሕጂ ጎይታ ኣብዚ ከረዳእኒ ከሎ እንታይ? እቲ ኣብ ታሕቲ ዘሎ ላምባ፣ እቲ ኦይል፣ እቲ ዘይቲ፣ እሱ እቲ ኣኖይንቲንግ፣ እቲ ውህበት መንፈስ ቅዱስ እዩ። እታ ትነድድ ዘላ እታ ክሪ፣ እሳ ከዓ እንታይ? ፍረ መንፈስ እያ። ፍረ መንፈስ ቅዱስ ንብሎ ማለት። ምኽንያቱ መንፈስ ቅዱስ ንመንፈስና ዝሕግዞ ክንፈሪ ስለ ዝኾነ። ኢየሱስ ክርስቶስ ጎይታ እዩ። ኣሜን። ስለዚ እታ ክሪ እንታይ እያ? ፍረ መንፈስ እያ። እታ ክሪ እሞ ኣውፅዋ፣ ክርቢት ጌርኩም ነቲ ላምባ ወልዕዎ። ሓንቲ ግዜ ቡም ይጠፍእ። ሰከንድታት ከማን ኣይጸንሕን። እቲ ዘለና ቅብኣት ነዊሕ ክኸይድ ዝገብሮ እምበኣር ካራክተር ምስ ዝህልወና እዩ። እቲ ፍረ ምስ እንፈሪ፣ ፍረ መንፈስ ምስ እንፈሪ። ኦኬ፣ ውህብቶታት ኣለና፣ ነፍሲ ወከፍና ብዘይተዋህበ የለን። ተዋሂብኩም ከም ዘይተዋህብኩም ኣይትኹኑ ኢልና። ግን እቲ ዴቨሎፕ ክንገብሮ ዘለና፣ ፍረ መንፈስ እንድሕር ተደይ ኣማዕቢልናዮ፣ ክርስትያናዊ ስነ ምግባር እንተደይ ኣማዕቢልና፣ እቲ ቅብኣት፣ እቲ ውህብቶ ከምዛ ክብለኩም ጸናሕኩ፣ ጥራይ ጥራይ ይጠፍእ። ኢየሱስ ክርስቶስ ጎይታ እዩ። ኣሜን። ኢየሱስ ክርስቶስ ጎይታ እዩ። ኣሜን። ምኽንያቱ ምግላጽ መንፈስ ንጥቕሚ ብዙሓት ይወሃብ ኢልና ኣሎ ቀዳማይ ቆሮንቶስ 12። ውህበት እዩ ግን፣ ምግላጽ መንፈስ ውህበት እዩ። Manifestation of the Holy Spirit ይብሎ። እሱ እንታይ? ውህብቶ እዩ። ምኽንያቱ ክጅምር ከሎ ሃዋርያ ጳውሎስ እንታይ ኢልና ኣሎ? ኣሕዋተይ ስለቲ መንፈሳዊ ውህበት ኢልና ኣሎ። ውህበት ዘይትፈልጡ ክትኮኑ ኣይፈቱን እየ ኢልና። ንገለ ቃል ጥበብ፣ ንገለ ቃል ፍልጠት እንዳበለ፣ ንገለ ትንቢት፣ ንገለ ምልላይ መናፍስቲ፣ ንገለ ብቋንቋታት ምዝራብን ምትርጓምን እንዳበለ ኣብኡ ትሽዓተ ውህበታት ገሊጹ ኣሎ። ዋላ ትሽዓተ ጥራይ እንተዘይኮነ፣ ታሕቲ ተቐጸለ። ምምሕዳር ኢሉ ኣሎ፣ ምሃብ ኢሉ ኣሎ እንዳበለ እዩ ዝኸይድ ማለት እዩ። ኢየሱስ ክርስቶስ ጎይታ እዩ። ስለዚ እቲ መንፈሳዊ ውህበት ብፍልጠት ጥራይ ኣክቲቬትድ ዝኸውን፣ ዋላ ሓንቲ ትገብረሉ ነገር የብልካ። ውህበት እዩ። ከም ተዋሃብካ ጥራሕ ክትፈልጥ ኣለካ። ምኽንያቱ ብዛዕባ እቲ መንፈሳዊ ውህበት ዘይትፈልጡ ክትኮኑ ኣይፈቱን ኢልና። ዘይትፈልጡ ክትኮኑ። ተዋሂበ፣ በቃ ኣነ ተዋሂበ። ክትንበ ተደሊኻ፣ ትንቢት ተዋሂብካ ኢኻ፣ ናይ ትንቢት መንፈስ ሃረር በል ጥራይ ኢኻ ተባሂልካ ዘለኻ። ክትንበዩ ሃረር በሉ። ናይ ትንቢት መንፈስ ክትቅበሉ ሃረር በሉ ይኮነ ዝብለና ኣሎ። ክትንበዩ፣ ክትንበዩ። በቃ ክንበ ተደልየስ ክደሊ ጥራይ ኣለኒ ማለት እዩ። ክንበ ክደሊ ጥራይ ኣለኒ። ስለዚ ተዋሂበ። That's it። እቲ ፍረ ግና፣ እቲ ፍረ ግና ሽሕ እኳ መንፈስ ቅዱስ ኣብ ውሽጥና ክንፈሪ ዝረድኣና ዝሕግዘና ተኾነ ናትና ፍቓድ ይደሊ። ኣይትግበር ክብለና ከሎ እሺ ክንብል ኣለና፣ ክንእዘዝ ኣለና። ፕሮምፕት ዝኾነ ወይ ከዓ ቅልጡፍ ዝኾነ ምእዛዝ ክንእዘዝ ኣለና። መብዛሕትኡ ቀሊል ዝመስለና ብሕልሚ ይዛረበና፣ ብራእይ ይዛረበና፣ ኣብ ጸሎት ይዛረበና፣ ግን ፒሮን ወረቐትን ሒዝና ግን ኣይንጽልን ኢና። ኣብ ናይ ጸሎት መሰዊእና ክንከይድ ከለና ጎይታ ክዛረበኒ፣ መንፈስ ቅዱስ ሕጂ ክዛረበኒ ኢልና ፒሮን ወረቐትን ሒዝና ክንከይድ ኣለና። ብሕልምና እንተተዛሪብና፣ ንዓይ ብዙሕ ግዜ ዘጋጥመኒ ማለት እዩ፣ ተሲእና ከይሰልቸወና ከይባዕዘዝና ተሲእና ክንጽሕፍ ክንክእል ኣለና። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። እምበኣር እቲ መንፈሳዊ ውህበት ብምንቃሕ፣ ብምፍላጥ፣ ተዋሂበ ብምባል ጥራይ፣ ብምድላይ ጥራይ ኣክቲቬት ዝኸውን እቲ መንፈሳዊ ውህበት። እቲ መንፈሳዊ ፍረ፣ እቲ መንፈሳዊ ባህሪ፣ እቲ መንፈሳዊ ካራክተር ከም በዓል ፍቕሪ ግና ብናይ መስቀል ህይወት እዩ ዝመጽእ ማለት እዩ። ብናይ መስቀል ህይወት፣ መስቀልካ ብምጻር እዩ ዝመጽእ፣ ስጋኻ ብምስቃል እዩ ዝመጽእ፣ ርእስኻ ብምኽሓድ እዩ ዝመጽእ። ርእስኻ ኮምፕሊትሊ ንክርስቶስ ብምግዛእ፣ ንመንፈስ ቅዱስ ብምግዛእ እዩ ዝመጽእ ማለት እዩ። ኢየሱስ ክርስቶስ ጎይታ እዩ። ኣሜን። ምኽንያቱ ከምኡ ከይገበርካ ወላ ሓንቲ ዝመጽእ ነገር የለን። ገላትያ ምዕራፍ 5 ቁጽሪ 24 ነጊርና ኣሎ። ሃሌሉያ። ኢየሱስ ክርስቶስ ጎይታ እዩ። ኣለና ዶ? ሃሌሉያ፣ ሃሌሉያ፣ ሃሌሉያ። ነዚ ከምዚ ዝመሰለ ዝጻረሮ ሕጊ የልቦን ምስ በለ ኣብ ገላትያ ምዕራፍ 5 ቁጽሪ 24፣ እቶም ናይ ክርስቶስ ዘበሉ ኸኣ ነቲ ስጋኦም ምስናይ ፍትወቱን ትምኒቱን ሰቒሎምዎ እዮም። ስለዚ እቲ ክርስትያናዊ ዝኾነ ባህሪ፣ መንፈሳዊ ዝኾነ ባህሪ፣ ናይ መንፈስ ቅዱስ፣ ናይ መንፈስ ዝኾነ ፍረ ስጋኻ ብምስቃል እዩ ዝመጽእ። መስቀልካ ኣብ ጸጽባሕ ብምስካም እዩ ዝመጽእ። ኢየሱስ ክርስቶስ ጎይታ እዩ። ኣሜን። ሎሚ ንሪኦ ዘለና ግን ሓውኻ እንድሕር ደኣ ተደይ ተሰማሚዕካ ካልእ ቸርች ትኸፍት፣ ገዲፍካዮ ኣብ ገዛ ኮፍ ትብል። እዚ ሕጂ ኣበይ ኣሎ እቲ መንፈሳዊ ፍረ? ኣበይ ኣሎ እቲ መንፈሳዊ ፍረ? ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። ስለዚ መንፈሳዊ ፍረ ወይ ከዓ ናይ መንፈስ ፍረ ክንፈሪ ኣይንኽእልን ኢና ማለት እዩ። እንድሕር ፍረዝጊ ሓወይ እግረይ ረጊጽኒ ገዲፈ እንድሕር ሃድም ኮይነ ከመይ ገይረ እሞ ትዕግስቲ ዝበሃል፣ ዓቕሊ ዝበሃል፣ ትሕትና ዝበሃል ከመይ ገይረ ክፈሪ ይኽእል? ፍቕሪ ከመይ ገይረ ክፈሪ ይኽእል? ለውሃት ከመይ ገይረ ክፈሪ ይኽእል? እግዚኣብሔር ከፍርየኒ ምእንቲ እንታይ እዩ ዝገብረኒ? ብብዙሕ ፈተነ ክሓልፍ እዩ ዝገብረኒ። ኣሕዋተይ፣ ብብዙሕ ፈተነ እኳ እንተሓለፍኩምሲ ከም ሓጎስ ቁጸርዎ ኢልና። እቲ ምፍታን እምነትኩም ትዕግስቲ ከም ዘምጽእ፣ ትዕግስቲ ከዓ ንተስፋ ከውርሰኩም ስለ ዝኾነ ኢልና ማለት እዩ። ኢየሱስ ክርስቶስ ጎይታ እዩ። ናይ ሎሚ ክርስትና ግን እንታይ ይኸውን ኣሎ ኣሕዋተይ? ውህበት መንፈስ ቅዱስ ጥራይ፣ ደድሕሪ ውህበታት ጥራይ ኢና ንጎይ ዘለና። ውህበት ግና ህይወት ኣይኮነናን። ውህበት ዋላ ኣብ ዝሓደርካ ሓዲርካ ክትንበ ትኽእል ኢኻ። ኣብ ዝሓደርኩ ሓዲረ ቃል ኣምላኽ ክሰብኽ ይኽእል እየ። ንሓወይ ደስ ዝበለኒ ኢለዮ ኣብ ዝመጽእ ቃል ኣምላኽ ክሰብኽ ይኽእል እየ። ፍረ ግና፣ ፍረ መንፈስ ቅዱስ ግና እቲ ናይ ዘለኣለም ህይወት ጋራንቲ ክህልወኒ፣ ናይ ዘለኣለም ህይወት ጋራንቲ ክህልወኒ ዝገብር ፍረ መንፈስ ቅዱስ እዩ። ብውሑድ 30% ናይቲ ተዘርኣለይ ቃል ክፈሪ ይግባኣኒ ክብለኩም ጸኒሐ። ካብኡ ንታሕቲ ግና እንታይ? ካብ ናይ ዘለኣለም ህይወት የቑርጽ እዩ። ኢየሱስ ክርስቶስ ጎይታ እዩ። ሕጂ ክርስትና እምበኣር እንታይ? ፍረ ክንፈሪ እንተኾይንና ኣቦታትና እንታይ ይብሉ? ክውዕካ ብማንካ፣ ክዝሕለካን ብኢድካ። ከምኡ ኣይኮነን ክርስትና። ክርስትና ክጥዕመካ፣ ክሓስመካ፣ በቃ ኮፍ ኢኻ ትብል። ሓውና እንታይ ይብል ነይሩ ዓንተወይ? ናብትን ናብትን ናይ ዝኸድካ ኣይኮነን ይብል ነይሩ። ኣብትን ናብትን እንዳኸድካ ፍረ መንፈስ ክትፈሪ ኣይትኽእልን ኢኻ። ዓቕሊ፣ ትዕግስቲ፣ ፍቕሪ እዚኦም ክትፈሪ ኣይትኽእልን ኢኻ። ብኸመይ እሞ ክመጹ? ንዖም ከምጾም ዝኽእል ንሓውኻ ምስ ኩሉ ድኻማቱ፣ ንሓብትኻ ምስ ኩሉ ድኻማታ ክትቅበላን ክትጸራን ከለኻ ሽዑ ኢኻ ትዕግስቲ ክትፈሪ ትኽእል። ብሓንቲ መዓልቲ ዱብ ኣይብልን። ክትፍተን ኣለካ። እቲ ፈተና ክትሓልፎ ኣለካ። ኢየሱስ ክርስቶስ ጎይታ እዩ። ፈተና ኢልዎ። ንምንታይ ድዩ ፈተና ኢልዎ? ክትሓልፎ ስለ ዘለካ እኮ። ውሽጣውን ግዳማውን ፈተናታት ኣለዉ። ውሽጣዊ ፈተና ዝበሃል ብሓሳብካ ካብ ውሽጥኻ ዝመጽእ፣ ንኣብነት ገለገለ ሰባት ዝኸፍአ ፈተና ዘለዎም እንታይ ስዊሳይዳል ዝኾነ ቶት ኣሎ። ናይ ርእስኻ ምጥፋእ በዚ ገደል ፅደፍ ዝብል ሓሳብ ይደልይዎ ድዮም? ርእሱ ከጥፍእ ዝደሊ ሰብ ኣሎ፣ ግን ብጣዕሚ እዩ ዝፍትኖም። ካልእ ካልእ ርኹስ ሓሳባት እውን ዝመፅእ ኣሎ። ርኹስ ሓሳብ ክሓስብ ዝደሊ ሰብ ኣሎ ድዩ? ፈተነ እዩ፣ ግን ክትሓልፎ ኣለካ። ተሓሊፍካዮ ፈተነ ሓሊፍካ ተባሂልካ እምነትካ ናብቲ ዝመፅእ ዝማዕረገ ደረጃ እንታይ ትኸውን? ሓፍ ትብል ማለት እዩ። የሱስ ክርስቶስ ጎይታ እዩ። ግዳማዊ ፈተና ከዓ ኣሎ። እቲ ግዳማዊ ፈተና ከዓ እንታይ? ካብ ኣሕዋትካ ክመፅእ ይኽእል፣ ካብ ሰይጣን ክመፅእ ይኽእል፣ ካብ ዓለምካ ክመፅእ ይኽእል፣ ካብ መሳርሕትኻን ገለን ማለት። እዚ ኩሉ ግን እንታይ? ንሰናይና እዩ ማለት እዩ። ሃዋርያ ጳውሎስ ኣብ ሮሜ ምዕራፍ 8 እንታይ ኢሉ? ቁፅሪ 28 ነቶም ከም ምኽሩ ተፀውዑ ንእግዚኣብሔር ዘፍቅርዎ ነገር ኩሉ ንሰናዮም ከም ዝድግፍ ንፈልጥ ኢና። ሃሌሉያ። ኢየሱስ ክርስቶስ ይኽእል እዩ። ንሕና እንድሕር ፀኒዕና እንታይ ንብል ትቓልና? ትርእሲ እንታይ ንብል? ኣብ ምፅናዕ ምፍራይ ኣሎ። ኩነታት ብዘይገድስ እንድሕር ፀኒዕና ክንፈሪ ኢና። ክንፈሪ ኢና። ኣብ ምፅናዕ ምፍራይ ኣሎ። ኢየሱስ ክርስቶስ ጎይታ እዩ። እቲ ሰናይ ድሌትን ግብርን ዝገብር እግዚኣብሔር ኣባና እሱ እሙን እዩ። እቲ ሰናይ ነገር ኣባና ዝጀመሮ ከይወድኦ ኣይዓርፍን እዩ። ኣይዓርፍን እዩ። ንሕና ጥራይ ኣብ ዘለናዮ ንፅናዕ። ኣብ ዘለናዮ ንፅናዕ። ኢየሱስ ክርስቶስ ጎይታ እዩ። እሱ እሙን እዩ። ክገብሮ እዩ ድማ። ሎመዓልቲ ዝነበረና ቃል እዚ እዩ። ክንፅሊ ኢና። ካብ ዘለና ሓፍ ንበል። ኢየሱስ ክርስቶስ ጎይታ እዩ።